ሶማል ኣብ ተመሳሳሊ እዋን ናብ ግብፅን ኢትዮጵያን ልኡኻት ሰዲዳ ኣብ ዘላትሉ እዋን መንግስታት ሰራዊት ኢትዮጵያ ኣብ ልዕሊ ኣብ ደሎው ዝዓስከሩ ሰራዊቱ መጥቃዕቲ ምግባሩ ኸሲሱ ከም መግለፂ ሚኒስትሪ ወፃኢ ጉዳያት ሶማል ኣብቲ ብሶኒ ብወገን ሰራዊት ኢትዮጵያ ተፈጺሙ ዝበለ መጥቃዕቲ ቁጽሮም ዘይገለጾም ወተሃደራቱ ከም ዝሞቱን ከም ዝቆሰሉን ሓቢሩሎ ብዛዕባ እዚ ዛጊት ካብ ወገን ኢትዮጵያ ዝተዋሃበ መልሲ የለን እቲ ተፈጺሙ ዝተባሃለ መጥቃዕቲ በሳልሳይ ኣካል እኳ እንተዘይተረጋገጸ ዘሎ መንግስቲ ሶማል ግን ሰራዊት ኢትዮጵያ ንሰራዊተይ ኣጥቂዕዎ እዩ ዝብል ሶማልያ ነቲ መጥቃዕቲ ንኣዋጅ አንቀራ ዝጥሕስያ ትብል ዘላ መንጎ ሰራዊት መንግስቲ ፌደራል ሶማልያን መምሕዳር ጁባላንድን ግጭት ከም ዘሎ ዝዝከር ኮይኑ ኣብቲ ዝካየድ ዘሎ ግጭት ሰራዊት ኢትዮጵያ ምስ ሰራዊት ጁባላንድ ወጊኖም ኣብቲ ውግእ ይሳተፉ ኣለዉ ክብሉ ገለ ናይ ዓይኒ ምስኻኻር ክኸሱ ጸኒሖም እዮም ይኹን እምበር መንግስቲ ኢትዮጵያ ነዚ ብትሪ ዝነጽጎ ኣብ ኢትዮጵያ ሰላም ንምውሓስ እምበር ኣብ ዝኾነ ህውከት ንኽእቱ ከም ዘይተዋፈረ እዩ ዝገልጽ እዚ ከምዚ ኢሉ እንከሎ ድማ ሶማል ኣብ ተመሳሳሊ እዋን ናብ ኢትዮጵያን ግብፅን ልኡኻት ሰዲዳ ኣብ ዘላትሉ ግዜ እቲ ናብ ኢትዮጵያ ዝተለኣኸ ልኡኽ ነቲ ኣብ መንጎ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዝዳንት ሶማል ሓሰን ሼክ መሐሙድን ብመንጎኘት ቱርኪ ኣብ አንቀራ ዝተፈረመ ስምዕ ኣመልኪትካ ንምዝራብ ከምኡ ድማ ክልተ ዝምድናታት ንምሕያል ዝዓለመ ምዃኑ ተሓቢሩሎ ሚኒስትሪ ወፃኢ ጉዳያት ሶማል ኣብ ዘውፅኦ ሓበሬታ እቲ ልኡኹ ናብ ኢትዮጵያ ገይርዎ ዘሎ ዑደት ነቲ ኣብ አንቀራ ኣብ መንጎ ክልቲአን ዝተበፅሐ ስምዕ ንምድልዳሉ ዘለዎን ተወፋይነት ንምርኣይ ዝዓለመ ከም ዝኾነን እቲ ዑደት ከዓ ንርክብ ክልቲአን ሃገራት እውን ዘደላድል ከም ዝኾነ ይሓቢሩ ዘሎ ብኻልእ ወገን ድማ ኣብ ተመሳሳሊ ግዜ ሚኒስትሪ ወፃኢ ጉዳያት ሶማል ኣሕመድ ሙዓለም ፈቂ ናብ ግብፂ ምብፃሕ ኣብ ዘካይደሉ ዘሎ እዋን ሚኒስትሪ ወፃኢ ጉዳያት ግብፂ በድር ዓብድልዓጢ ሰራዊት ግብፂ ከም ኣካል ዓቃብ ሰላም ሕብረት ኣፍሪቃ ኮይኑ ኣብ ሶማል ንኽዋፈር ወሲኖም ምህላዎም ሓቢሩ ነሱ ኣብ መግለፂኡ ግብፂ ናብ ሶማል ዝግበር ናይ ሕብረት ኣፍሪቃ ናይ ዓቃብ ሰላም ተልእኾ ሰራዊታ ክትሰደድ ወሲናላ እቲ ውሳነ ኣብ ሕቶም መንግስቲ ሶማል ዝተመርኮሰ እዩ ከምኡውን ሕብረት ኣፍሪቃን ናይ ሰላምን ፀጥታን ቤት ምክሪ ሕብረት ኣፍሪቃን ነዚ ተቐቢሎም ብምባል ግብፂ ብዕሊ ሰራዊታ ኣካል ናይቲ ኣብ ሶማል ዝዋፈር ናይ ሕብረት ኣፍሪቃ ዓቃብ ሰላም ክኸውን ምዃኑ ኣፍሊጣላ ኣብዚ እዋን ኣብ ሶማል ተዋፊሩ ዘሎ ሰራዊት ኢትዮጵያ ዘለዎ ናይ ሕብረት ኣፍሪቃ ዓቃብ ሰላም ዘለዎ ጻንሒት ዕለት 31 ናይ ዝወርሒ ዝዛዘም ኮይኑ ምስ ምጅማር ሓድሽ ዓመት ድማ ሓድሽ ናይ ሕብረት ኣፍሪቃ ናይ ዓቃብ ሰላም ተልእኾ ናብ ሶማል ክዋፈር ግብፂ ከዓ ሰራዊታ ኣብ ዝሓድሽ ናይ ሕብረት ኣፍሪቃ ናይ ዓቃብ ሰላም ተልእኾያ ከተዋፍር ወሲና ምህላዋ ዕላዊ ገይራ ዘላ ብጀካ ዝውን ሚኒስትር ወፃኢ ጉዳያት ግብፂ በድር ዓብድልዓጢ ብመሰረት እቲ ኣብ መንጎ ኤርትራ ግብፅን ሶማልን ኣብ ኣስመራ ዝተበፅሐ ስሉሳዊ ምርድዳእ ኣብ ቀረባ እዋን ሰለስቲአን ሃገራት ዝራኸባሉ ርክብ ክካየድ ምዃኑን ልኡኻት ናይ ሰለስቲአን ሃገራት ከዓ መቐፀልታ ናይቲ ኣብ ኣስመራ ዝተገብረ ስምዕ ሰለስቲአን ሃገራት ርክባትን ብዝሕይላሉ መንገዲ ክዛተዩ ምዃኖም ኣፍሊጡሎ ኣብ ሕብራት መንግስታት ኣሜሪካ ኣዛራበ ኮይኑ በዘሎ መልክዕ ኣብ ኒውዮርክ ብሩክሊን ኣብ ባቡር ትሕቲ መሬት ብሓዊ ምስ ዝተቃጸለት ሰበይቲ ብዝተኣሳሰር ሓደ ውልቀ ሰብ ኣብ ትሕቲ ቀይዲ ከም ዝኣተወ ተገሊጹ ኮሚሽነር ፖሊስ ጄሲካ ቲቨን እቲ ብሰንበት ዘጋጠመ ፍጻመ ሓደ ውልቀ ሰብ ኣብ ልዕሊ ካልእ ፍጡር ሰብ ክፍጽሞ ካብ ዝኽእል ኣዝዮም ጽዩቓት ገበናት ሓደ ክትብል እያ ነቲ ፍጻመ ገሊጻቶ ንሳ እታ ሰበይቲ ናብ ብሩክሊን ኣብ እትኸይድ ባቡር ኣብ ዝነበረትሉ እዋን ሓደ ውልቀ ሰብ ቀሪቡ ንኽዳውንታ ብላይተር ከም ዘንደዶ ገሊጻ እታ ገዳይ ኣብቲ ቦታ ከም ዝሞተት ዘጠቐሰት ኮሚሽነር ጄሲካ እቲ ጥርጡር ድሒሩ ብባቡር እናተጓዓዘ እንከሎ ካብ ተምሃሮ ካልኣይ ደረጃ ብዝተዋህበ ሓበሬታ መሰረት ከም ዝተታሕዘ ተዛሪባ ቅድሚ እቲ ዝተፈጸመ መጥቃዕቲ ኣብ መንጎ ግዳይን ተጠርጣርን ዝኾነ ርክባት ከም ዘይነበረ ዘገለጸ ፖሊስ ክልቲኦም ሰባት ይፋለጥዮም ዝብል እምነት ከም ዘየለውን ገሊጹ ኣብቲ መደበር ኣብ ሓለዋ ዝነበሩ ኣባላት ፖሊስ ናብቲ ባርዕ ኣብ ዝጎየሉ እዋን እቲ ሰብኣይ ካብቲ ባቡር ወሪዱ እዩ ኸይዱ ፖሊስ መንነት ግዳይን ነቲ መጥቃዕቲ ዝደረኸ ነገር ንምፍላጥ ጌና ይሰርሕ ኣሎ ተባሂሉሎ እታ ሰበይቲ እንዳተቃጸለት እንከላ ዘርኢ ቪድዮ ኣብ ማሕበራዊ ገጻት ኢንተርኔት ተዘርጊሑ ዘሎ ኮይኑ እቲ ዘቃጸላ ተታሒዙ ዘሎ ጥርጡር ድማ ካብታ ባቡር ቁሩብ ርሕቕ ኣብ ዝበለ ወንበር ኮፍ ኢሉ ነቲ ፍጻመ እናረኣየ እንከሎ ይዝረአ ድሕሪኡ ሰለስተ ኣብ ዕድመ ካልኣይ ደረጃ ትምህርቲ ዝርከቡ ነበርቲ ኒውዮርክ ናብ ናይ ህውፅፅ እዋን ቁፅሪ ቴሌፎን ደው ኢሎም ነቲ ጥርጡር ኣብ ካልእ ባቡር ከም ዘለለይዎ እዮም ሓቢሮም ናብቲ ተራእዩሉ ዝተባሃለ ቦታ ዝኸዱ ኣባላት ፖሊስ ከዓ ኣብ ውሽጢ ባቡር እዮም ረኺቦሞ እቲ ሰብኣይ ኣብ ጅብኡ ላይተር ወይ መወልዒ ሽጋራ ሒዙ ከም ዝተረኸበ ፖሊስ ኣፍሊጡሎ ይኹን እምበር እቲ ሽሙ ዘይተገለጸ ውልቀ ሰብ ኣብ 2018 ካብ ጓቲማላ ናብ ኣሜሪካ ዝተሰደደ ውልቀ ሰብ ምዃኑ ዕላዊ ምስ ኮነ ብዙሓት ፀረ ስደተኛታት መርገፂ ዘለዎም ነጠፍቲ ማሕበረ
ማሕበራዊ ሚድያን ኣሜሪካውያን ፖለቲከኛታትን በበዝሕያ ማሕበራዊ ገጻት ኢንተርኔት ኣብ ልዕሊ ስደተኛታት ስጉምቲ ክውሰድ ዝጽውዕ ጽሑፍ ዘለዎ ኣሰንየምዮም ስእሉ ዝዝርግሑ ዘለዉ መርመርቲ እታ ገዳይ ሓዊ ኣብ ዝተቓጸለትሉ እዋን ደቂሳ ድያ ነይራ ኣይኮነትን ንምርግጋጽ ይጽዕሩ ከም ዘለዉ ተሓቢሩ بريزيدنت فرنسا إيمانويل ماكرون بقدام أب إثيوبيا ناي حدا معلتي وقعو مبصح غيرو ناب هاغورو كم استملس يذكر البريزيدنت أب أديس أبابا كاتن كله بقدام مينستر أبي أحمد دمو أقبابلا كغبرلو ترأي زنبر خوينو كلتيوم مرحتي أب استفلاليو كلتاون زباون غدايات كم استزرر بدما تغليتيو قدام مينستر إثيوبيا أبي أحمد فرنسا بيت منغستي إثيوبيا نمحداسن تنتاو أبيات كريستيانات لاليبلا تصغنا نخغبرلو من نزغبرت تحجزني هيدو ازي تكلم عات منغست فرنسا بزغبر حجز ناي 25 مليون يورو زتهانص بيت منغستي اب قرب اوان حزب كفوت كم زخون تثبيت يغبر ابز حداسه فرنساوያን سمويا سنه هنصان كالوتن تساتيفم يوم ايمانويل ماكرون ناب اثيوبيا بزبصحل اوان حجون داغماي غوداي اف دغ بحري تلاعيللا قدام مينستر اثيوبيا ابي احمد كاب قرب اوان جميرو اباي توكلت حزبن كالوت مدرخاتن ابز اسمعوا مدرتات غوداي اف دغ بحري بتتغاغامي كلعلو ترايو نسو بزح حزبن قطبا نتهاجر ان عبي يمص بمهلاو ኢትዮጵያ ናይ ገድን ኣፍ ደገ ባሕሪ ክትረክብ ኣለዋ ዝብል መርገጽ ከም ዘለዎ ከዛረብ ጸኒሕሎ ወርሒ ጥቅምቲ ካብ ኣባላት ባይቶን ዝቐርበሉ ሕቶታት ኣብ ዝሃቦ መብሪ ሕቶ ኣፍ ደገ ባሕሪ ምኹንየን ፍትሓውን ምዃኑ ኣብይ ደጊሞ ኣረጋጊጹ ነይሩ እዩ ሕጂ ድማ ኢትዮጵያ ብዛዕባ ኣፍ ደገ ባሕሪ ነቕ ዘይብል ናይ ሃገራዊ ረብሓ ሕቶ ከም ዘለዋ ናብ ቀይሕ ባሕሪ መውፅኢ ሰላማዊ መንገዲ ከም ዘድልያ ጻውዒታ ዓለም ትሰምዖ ከም ዘላ ኣብዚ እዋን ድማ ንዋዘ ዘለና መሲሉ ዝስምዖ ወይ ድማ ዕሽሽ ንብሎ ዝመስሎ ጌጋ እዩ ዘሎ ብምባል መሊሱ مرجع منغستو أسميرلو نزيد ليت نمعوات يحجز يزبله أو ورح ترك للتشحن عيسان 4 مستان عسرتات عامتات كاب سوماليا تنسئلة رئيس محدار أو وجت رئيس محدار سومالي لاند أفزق بحر مركب زعلم يزتبهله سند مرد فريمن يريو زي أمونغ إثيوبيان سوماليان زي مرد أزاس عبس مع مستفرمه أو اشتحد ورح تكبراو كخوني تبهي لو كانت نبرة كساب حججن أب جبري وعلن سوماليا ناب حبرات أفريقان حبرات هاجراتن طرعان كم مغربا بتوسخي مستابسن كهنس أتقدم حداسة مزيت إثيوبيا أبكت تركب جبسي وتهدروا متحبار نمجبار أبزخ إلى سمع دحر مبصحة وترخلت إنها جرات إنها جددا يكيدو إذا متفنان أما فارق الزورحي بريزيدنت رجب طيب أردوغان دحر زجبر الشمقلنا مرح تكلت إنها جرات أبان قراب أكل بمرخب مخنيات توتراب زخون الزعباتات بسلامة ومتحبار كسر حكم استسمع معي ذكر بقدم قدام مينستر إثيوبيا أبي أحمد مس بريزيدنت فرنسا إيمانويل ماكرون بمخان أبزهبو حبروا مجلسي إثيوبيا أفدق بحر نمركب زلوا دليت داقيمة بملعل كان فرنسا زعم السلام حازت هاجرات بمتقام بسلامون دبلوماسيون منقدي أفدقق أيح بحر نمركب كتسريح إيلو بريزيدنت ماكرون بوغانو إثيوبيا مسقرابت هاجرات بمزرب علم لخاو حقتات مسرت بمقبارن أفدق بحر نمركب تقبرت عري كمز حقز تزاري والله نحجز تدالو الزيناتات إزينيرو بكالك سب نرغب سلام نعخم